ሰላም ሰላም ተኸታተልቲ ቴክዋ ቻነል፣ ሎም መዓልቲ ከዓ ብዛዕባ ቪድዮ ኤዲቲን ካልኣይቲ ቪድዮ ክሰርሕ እየ። ኣብዚ ቪድዮ ኤዲቲን ከም ወትሩ ብሰብ መጀመርታ ብእንታይ ኢና ንጅምር? ብኢምፖርት ምግባር ኢና ንጅምር። ኢምፖርት ኣበይ ከም ንብል ኣብ ዝሓለፈ ቪድዮ፣ ቪድዮ 1 ናይ ቪድዮ ኤዲቲን፣ ቪድዮ 1 ናይ ቪድዮ ኤዲቲን ክትሪእዋ ትኽእሉ ኢኹም። እቲኣ ቀዳመይቲ እንተዘይሪኢኹማ ኣብ ቲኳ ቀንዴል ቻነል ኣላትኩም፣ ኣብኣ ኣቲኹም ራእይዋ እቲኣ ቀዳመይቲ ቪድዮ። እዚኣ ካልኣይቲ ቪድዮ ናይ ቪድዮ ኤዲቲን እያ ማለት እዩ። ስለዚ ኣብዚ እውን ከም ወትሩ ብእንታይ እየ ክጅምር? ብኢምፖርት ምግባር እየ ክጅምር ማለት እዩ። ኣብዚ ፕሮጀክት ኢልናያ ነና ነዚኣ ፓነል። ስለዚ በዚኣ ፕሮጀክት ፓነል ክጅምር እየ። ንሶ መጀመርታ ዳብል ክሊክ ብምግባር ኢምፖርት ይገብር ማለት እዩ። ኢምፖርት ገይረ ኣብዚ ዴስክቶፕ ኣላና። ሕጂ ኣነ ቪድዮ ኤዲት ብኡ ክምህረኩም ደልየ ዘለኹ ማለት እዩ። መምሃሪ ኢለ ሒዘዮ ዘለኹ ብኡ እየ ክምህረኩም። ኦኬ፣ ኣብዚ ኣለኒ፣ በዚኣ ክምህረኩም እየ። ነዚኣ ሰሌክት ይገብራ፣ ሽዑ እንታይ ይብል? ኦፐን ይብል ማለት እዩ ኣብዚ። ኦኬ፣ ኢምፖርት ትኸውን ኣላ። ኢምፖርት ምስ ኮነት ኣብዚኣ ክትመፀና እያ፣ ኣብዚኣ ፕሮጀክት ፓነል ክትመፀና እያ ማለት እዩ። ስለዚ ኣብዚኣ መፅያ ኣላ፣ እዚኣ እያ እቲኣ ቪድዮ፣ እዚኣ ሃይላይት ኮይና ዘላ፣ ንሳ እያ እቲኣ ኢምፖርት ንገብራ ዝፀናሕና። ሕጂ ኣብ ዝሓለፈ እንታይ ርኢና ነርና? ካብዚ ኣብዚ ሶርስ ፓነል ንኸፍታ ነርና ማለት እዩ። ኣብዚ ማለት እዩ፣ ኣብዚ ሶርስ ፓነል ካብዚኣ ናብዚ፣ ካብዚኣ ፕሮጀክት ፓነል ናብ ሶርስ ፓነል ብዳብል ክሊክ ምግባር ንኸፍታ ነርና ማለት እዩ። ካብኡ ከዓ ማርክ ኢን ማርክ ኣውት እናገበርና ኣብ ታይምላይን ነእቱ ነርና ማለት እዩ። ሕጂ በዚ ሶርስ ፓነል፣ ካብዚ ንሶርስ ፓነል እንድሕር ወሲድካያ፣ ሲኮንስ ግድን መጀመርታ ክትሰርሕ ኣለካ ቅድሚ ታይምላይን፣ እዚ ኢምፖርት ቅድሚ ምግባርካ፣ ኣብ ታይምላይን ቅድሚ ምእታውካ መጀመርታ እንታይ ክትሰርሕ ኣለካ? ኣብዚ ታይምላይን ሲኮንስ ክትሰርሕ ኣለካ ማለት እዩ። እዚ ትሪእዎ ኣለኹም ኖ ሲኮንስ ዝብለኒ ዘሎ። ሲኮንስ ክትሰርሕ ኣውቶማቲካሊ ክስርሓካ እንተደሊኻ ግን ካብዚኣ ድራግ ጌርካ ኣብዚኣ ድሮፕ ትገብራ ማለት እዩ። ሕጂ ሌፍት ኣብዚኣ ልዕሊ ቪድዮ ኮይንካ ሌፍት ክሊክ ፀቒጥና ንሕዛ፣ ሌፍት ናይቲኣ ማውስ፣ ሽዑ ነቲኣ ብፀጋም ድራግ ጌርና ኣብዚኣ፣ እዚኣ ፕላስ ሳይን ትሪእዋ ኣለኹም ክትመፀኩም ኣለዋ። እዚኣ ፕላስ ሒዛ ዘላ ድራግ ኮይኑ ከም ዘሎ ምልክት ትህበኒ ኣላ። ሽዑ ኣብዚኣ፣ እዚኣ ፕላስ፣ እዚኣ ኢድን ፕላስን ምስ መፀኒ ይፍንዋ ማለት እዩ። ስለዚ ኣውቶማቲካሊ እዚኣ ሕጂ እንታይ ክትገብር? ኣውቶማቲካሊ ባዕላ ሲኮንስ ሰሪሓ ሽም፣ በቲኣ ሽም ናይቲኣ ቪድዮ፣ እቲኣ ሲኮንስ ሽም ካበያ ትወስድ? ካብቲኣ ቪድዮ፣ ሽም ናይቲኣ ቪድዮ ሽም ናታ ወሲዳ ኣላ ማለት እዩ። ስለዚ እዚ ኣውቶማቲካሊ በቲኣ እቲ ሴቲንግ ናይቲ ሲኮንስ እውን ካብቲ ቪድዮ እዩ ዝውሰድ ዘሎ ማለት እዩ። ስለዚ ከምዚ ጌርና ኣውቶማቲካሊ ክንሰርሖ ንኽእል ኢና ሲኮንስ ማለት ካልኣይ ኣገባብ ማለት እዩ። እንተዘይኮይኑ ኣብዚ ሽዑ ኣብዚ ኤዲት ክንገብር ንኽእል ማለት እዩ። ወላ ቆሪፅና ዘየድልየና ኣብዚ ሲኮንስ እውን ኣብዚ ታይምላይን እውን ቆሪፅና ከነውፅኦ ንኽእል ኢና። እቲ ዘየድልየና ኣብዚ ኢና ኤዲት ንገብሮ ኩሉ ግዜ፣ ኣብዚ ምስ ኣተወ ኤዲት ዝጅምር ማለት እዩ። ካት ገለ ምግባር፣ ማርክ ኢን ማርክ ኣውት ምግባር ኣብዚ እውን ክጅምር ክኽእል እዩ ማለት እዩ። እቲ ዝሓለፈ፣ ኣብ ዝሓለፈ ኣርእየኩም ዝነበርኩ ማለት እዩ። ስለዚ ሎም መዓልቲ እዚኣ ከም ካልኣይቲ ኦፕሽን ኣብ ታይምላይን ቪድዮ ኣውቶማቲካሊ ሲኮንስ ሰሪሕና፣ ሲኮንስ ክስርሓና እንተደሊና ንጥቀመላ መንገዲ እያ ማለት እዩ። በዚኣ ሎም መዓልቲ ትምህርትና ብዛዕባ ፕሮግራም፣ እዚኣ ፕሮግራም እዚኣ ብዛዕባ እዚኣ ኢና ክንመሃር ማለት እዩ። ስለዚ ኣብዚ እንታይ ኣለኒ? መጀመርታ እዚ ኣለኒ ማለት እዩ። ማዕረ ክንደይ ዙም ክኸውን እዩ? ፊት ድዩ ክኸውን? ዙም ድዩ ክኸውን? ኣብዚ 400 ዙም ክትገብሮ እንተደሊኻ ከምዚ ትብሎ ማለት እዩ። ከምዚ ኮይኑ ዙም ክኸውን ማለት እዩ። እንተዘይኮይኑ ፊት ትብሎ ማለት እዩ። እዚኣ እንድሕር ዙም እንተኮይና፣ ድሕር ፕለይ እንተ ኢለ ሕጂ ከምዚኣ እዩ። ፕለይ ክብላ እየ። ትሪእዋ ኣለኹም። ሕጂ ኣብ ዝሓለፈ እንተሪኢኹሞ እዚ ዙም ይኸውን ነይሩ ካብ ሶርስ ፓነል ኣብዚ ከነምፅኦ እንከለና። ኣብዚ ግን ኣውቶማቲካሊ ናይቲ ኣብ ቪድዮ ሴቲንግ ኣብዚ ድራግ ጌርና ከነምፅኣ እንከለና ኣብዚ ታይምላይን ኣውቶማቲካሊ ናይቲኣ ቪድዮ ሴቲንግ እያ ትወስድ እቲኣ ሲኮንስ ማለት እዩ። ስለዚ እዚኣ ቪድዮ እዚኣ ኣብዚኣ ትሪእዋ ኣለኹም። ሕጂ ንኣብነት ኣብዚ ፊት እየ ከርእየኩም። እዚ ዙም ክገብሮ እንተደልየ 10 ፐርሰንት ዙም እንተኮይኑ ትሪእዎ ኣለኹም፣ እዚ 10 ፐርሰንት እዩ፣ ማራ ንኢሱ ማለት እዩ። ፊት ክንብሎ እንከለና ግን ልክዕ ምስቲ ዊንዶው ፊት ይኸውን ማለት እዩ። ማዕረ እዩ፣ ኖርማል ይኸውን ማለት እዩ። ፊት ክንብሎ እንከለና 25 ፐርሰንት እንተኢልና ከዓ ከምዚኣ ዙም ይኸውን ማለት እዩ። ካብኡ ንላዕሊ 50 ክትብል እንተኮይንካ እውን ከምዚ ይኸውን ማለት እዩ። ሕጂ ማራ ዙም ኮይና ኣላ እቲኣ ጓል፣ ከመይ ቀሪባ ኣላ ትሪእዎ ኣለኹም እዚኣ ደራፊት፣ ከምኡ ማራ ዙም ይኸውን ማለት እዩ። እዚ ብ50 ማለት እዩ። ካብኡ ንላዕሊ ዙም ክትገብር እንተደሊኻ 75 ኣሎ። እዚ እውን ኣዝዩ ኣብቲ ናይ ገፃ ማራ ዙም ኮይኑ ኣሎ ማለት እዩ። ካብኡ 100 ኣለና፣ 100 ዙም፣ ኣብ 100 እውን ከምኡ ማለት እዩ። እዚ ሕጂ ናይ ዙም እዩ። ኩሉ ዙም ከመይ ጌርካ ትገብር ክሳብ 400 ኣለና ማለት እዩ። ሕጂ እዚኣ ብዛዕባ እዚኣ ኢና ሎም መዓልቲ ትምህርትና ኢልና ኣለና። እዚኣ ፕሮግራም ትብል ዘላ ፓነል ብዛዕባ እዩ ማለት እዩ። እዚኣ ከ እንታይ እያ ስርሓ? ብዛዕባ እዚኣ ርኢና ኣለና። ሕጂ ነዚአን ተር ኢለን ዘለዋ ክንሪኤን ኢና ስርሐን በብሓደ። ስለዚ እዚኣ ማርከር እያ። ኣድ ማርከር፣ ማርከር ክንውስኽ እንተደሊና ንጥቀመሉ። ማርከር ክንብል ከለና ኣብ ቪድዮ ኤዲቲንግ ሕጂ እንታይ እዩ እዚ ማርከር እንታይ እዩ ዝገብር? ኖት ክትፅሕፍ እንተደሊኻ፣ ንኣብነት ሎም መዓልቲ ኤዲት ክትገብር ነይርካ፣ ፅባሕ ክትቅፅሎ ኣበይ እንታይ ከም ትቕፅል ኖት ኣብዚኣ ታይምላይን ዘላታ እንታይ ክትገብር ከም ዘለካ ኖት ክትሕዝ ትኽእል ኢኻ ማለት እዩ። ንፅባሕ ትሰርሖ ድዩ ወይ ክልተ ሰብ ትጥቀመላ እንድሕር ኮንካ ነቲ ኮምፒውተር እውን ነቲ ካልኣይካ ኖት ፅሒፍካ ክትገድፈሉ ትኽእል ኢኻ። ንዓኻ እውን ኖት ትሕዞ ብዛዕባ እቲ ኤዲቲንግ። ንኣብነት ተመሊስካ ገለ ክትገብር፣ ክትኣልያ ወይ ከዓ ኤዲት ክትገብራ ወይ ፅሕፈት ከተእትወላ ትደሊ እንድሕር ኮንካ ኣብዚኣ ፅሕፈት ከእቱ እየ ኢልካ ፅሒፍካ ክትገድፍ ኖት ንምሃብ እዩ እዚ ማለት እዩ። ስለዚ ኣብዚኣ ሕጂ ማርከር ክውስኽ እየ። እዚኣ እያ ትሪእዋ ኣለኹም፣ እዚኣ ቀጠልያ ንሳ እያ እቲኣ ማርከር ንብላ ማለት እዩ። ስለዚ እዚኣ ቀጠልያ ማርከር ኣብኣ ዳብል ክሊክ ምስ ገበርና እቲኣ ማርከር ትኽፈት ማለት እዩ። ሕጂ ኣብዚኣ ማርከር እንታይ መጀመርታ ሽም ናይቲኣ ማርከር ንህባ። ኣብዚኣ ኔም ትብል ዘላ እቲኣ ማርከር እንታይ እያ ክትኸውን? ብዙሕ ማርከራት ክትገብር ስለ ትኽእል ኣብቲ ሲኮንስ ኣብቲ ቪድዮ። ሕጂ እዚኣ ሕጂ ንሰርሓ ዘለና ሽም ናታ እንታይ ክትበሃል? ሕጂ M1 ኢለ ኣለኹ ነዚኣ ማርከር ማለት እዩ። ኣብዚ ኸ እንታይ ኢለ? Insert a picture። ኣብዚኣ ስእሊ ከእቱ ደልየ ኣለኹ ኣብ መጻኢ ማለት እዩ። ድሕሪ ኤዲት ገይረ ምስ ወዳእኩ ተመሊሰ ኣብዚኣ ቦታ እዚኣ ማርከር ዝገብረላ ዘለኹ ቦታ ስእሊ ከእቱ እንተደልየ ኣብኡ ኖት ፅሒፈ ይገድፍ ማለት እዩ። ስለዚ ኦኬ ክብላ እየ። ኦኬ፣ ሕጂ ኣብዚ ኣብ ልዕሊኣ ምስ መጻእኩ ትሪእዎ ኣለኹም። ኣብዚ M1 ዝብል ይመጸኒ ኣሎ። ትሪእዎ ኣለኹም እቲ ጽሕፍ ኣብዚ ክረኣየኩም ከሎ ተስፋ ገብር። እዚኣ M1 ትብል ዘላ ይረኣየካ ማለት እዩ። ኣብኡ ዳብል ክሊክ እንተገይርካ ከዓ እቲ ጽሕፈት ኣብኡ ኖት ዘሎ ይረኣየካ ማለት እዩ። እዚኣ ሕጂ insert a picture ዝብል ኖት ይመጸኒ ማለት እዩ። ስለዚ ኖት ንምሓዝ እዩ እዚ ማርከር እዚኣ ንጥቀመላ ማለት እዩ። እዚኣ ኸ እንታይ እያ? ማርክ ኢን ምግባር እዩ። ማርክ ኢን ካበይ ጀሚርካ ክትቆርፅ እንተደሊኻ ኢኻ ትጥቀመሉ እዚ መብዛሕትኡ። ሕጂ ማርክ ኢን ካብዚኣ ጀሚረ ይብል ኣለኹ ማለት እዩ። ቀፂለ ከዓ ከምዚ ኣብዚ ንገብሮ ዝነበርና ማለት እዩ። ከምዚ ኣብ ሶርስ ፓነል ንገብሮ ዝነበርና ኣብዚ እውን ኣብ ታይምላይን እውን ማርክ ኢን ኤንድ ማርክ ኣውት ክንገብር ንኽእል ማለት እዩ። ስለዚ ካብዚኣ ጀሚረ ሰሌክት ኮይና ኣላ ማለት እዩ። ካብዚኣ ማርከር ዝገበርክዋ ክሳብ ኣብዚኣ ቆርፃ እየ። ስለዚ ኣብዚኣ እንታይ ክህብ ኣለኒ ሕጂ? ማርክ ኣውት። እዚኣ ኸ ማርክ ኣውት እያ። ስለዚ ደረት ገይረ ኣለኹ። ካብዚኣ ናብዚኣ ንኽብል ዝጥቀመለን ቱልስ እየን እዚኣን እዚኣን ማለት እዩ። ተረዲኣንም ተረዲእኩም ክኸውን ተስፋ ይገብር። እንተዘይተረዲእኩም ኣብ ኮመንት ፀሓፉለይ ብዛዕባ ማርክ ኢን ማርክ ኣውት ማለት እዩ። ደረት እዩ በቃ። ካብዚኣ ጀሚረ ትብል ኣለኻ፣ ሽዑ ኸዓ ክሳብ ኣብዚኣ ትብል ኢልካ ኸዓ ብማርክ ኣውት ከዓ ኣበይ ከም ትውድእ ትሕብር ማለት እዩ። ኪቦርድ ሾርትካት ናቱ ኣብዚ ኣለኩም። O ናይ ማርክ ኣውት እያ፣ I ከዓ ናይ ማርክ ኢን ትገብር ማለት እዩ። ስለዚ እዚኣ ኸ እንታይ እያ? Go to in፣ ኣብ ኢን ክትከይድ፣ ማርክ ኢን ማለት እዩ። ኣብዚኣ ክትከይድ እንተደሊኻ እዚኣ ታይምላይን ትሕብረኒ ዘላ ኣበይ ከም ዘላ፣ ፕሌይ ናተይ ኣበይ በፂሐ ከም ዘለኹ ትሕብረኒ ዘላ እዚኣ ብሉ ኣብዚኣ ንክትመፅእ ማለት እዩ። ሕጂ go to in እንተ ኢለያ ትሪእዎ ኣለኹም ኣብዚኣ መፅያ። Go to out እንተ ኢለያ ከዓ በዚኣ፣ እዚኣ ከዓ go to out እዩ ማለት ኣብ mark out ትኸይድ ማለት እዩ። ስለዚ ካብ in out፣ in out ክትብል እንተደሊኻ ትጥቀመላ። እዚኣ ን in ናብ in ክትኸይድ እንተደሊኻ ትጥቀመላ እያ። እዚኣ ከዓ ናብ out ክትኸይድ እንተደሊኻ ትጥቀመላ እያ ማለት እዩ። እዚኣ ከዓ እንታይ ትገብር? እዚኣ ክትቆርፅ left ወይ ከዓ ኣብ ኪቦርድካ semicolon እንተጠዊዕካ እዩ ማለት እዩ። እዚ select ኮይኑ ዘሎ mark in mark out ኮይኑ ዘሎ ተቆሪፁ ይወፅእ ማለት እዩ በዚኣ። ስለዚ ሕጂ ክጥውቃ እየ ነዚኣ። ትሪእዎ ኣለኹም select ኮይኑ ዝፀንሐ እንታይ ኮይኑ ተቆሪፁ ወፂኡ ማለት እዩ። ሕጂ እዚኣ ኣብዚ ክፍቲ ቦታ ትገድፈላ እያ ኣላ። ትሪእዎ ኣለኹም ንኣብነት ካብዚኣ እንድሕር play ክብላ እንተጀሚረ ትሪእዎ ኣለኹም ካብዚኣ ሕጂ እዚ ፀልማት ኣሎ ማለት እዩ። እዚ ኣብዚ ወላ ሓንቲ ኣይረአን፣ ፀልማት እዩ ዝኸውን፣ ናፃ ቦታ እዩ ማለት እዩ። ሽዑ ቀፂላ ኣበይ ትመፅእ ኣላ? ኣብዚኣ ትመፅእ ኣላ። ስለዚ እዚኣ እንታይ ትገድፍ? ናፃ ቦታ ትገድፍ ኣላ ማለት እዩ። እዚኣ ካልኣይቲ ከዓ ናፃ ቦታ ኣይትገድፍን እያ። ምስ ቆረፀት ነቲኣ in ን out ን ነዚኣን ነዚኣን ተላግባ ማለት እዩ። ናፃ ቦታ ከምዚኣ፣ እዚኣ ምሽ ናፃ ቦታ ገዲፋትና ኣላ ኣብዚ፣ እዚኣ ግን ናፃ ቦታ ኣይትገድፍን እያ ማለት እዩ። ስለዚ በዚኣ ከዓ ከርእየኩም እየ ማለት እዩ። እዚኣ ቆሪፃ ናፃ ቦታ፣ ፀሊም ቦታ ኣብዚ ከም ትገድፈና ርኢናዮ ኣለና ማለት እዩ። Control Z ክገብር እየ undo ንምባል ማለት እዩ። ስለዚ እቲ ገይረዮ ዝፀናሕኩ ይምለስ ማለት እዩ። Undo ኮይኑ ኣሎ ማለት እዩ። So በዚኣ ሕጂ እዚኣ እውን ምቁራፅ እያ፣ ግን እንታይ እያ ፍልልያ? Quote እያ፣ single quote እያ እዚኣ። Shortcut ናታ ኣብ ኪቦርድ single quote እዩ። ስለዚ ነዚኣ እንድሕር ጠዊቐ ኣብዚ በዚኣ ምስ ቆረፅክዎ ቦታ ተገዲፉ ዝፀንሐ በዚኣ ኣይግደፍን። ኣብኡ እንከሎ ነቲ space ripple delete ትገብሮ። ዋላሲ ተላግበን ነዚኣ ቆሪፃ፣ እዚኣ select ኮይና ዘላ ቆሪፃ ተኣልያ፣ እዚ ጫፍን እዚ ጫፍን ከዓ ተላግቦ ማለት እዩ። So ከምዚኣ እያ ሪኢኹማ። ሕጂ ኣብዚ ናፃ ቦታ ኣይገደፈትን፣ ቆሪፃ ኣልያቶ። እቲ select ኮይኑ ዝፀንሐ ተቆሪፁ ኣብዚ ተኣልዩ ኣሎ ማለት እዩ። ግን ናፃ ቦታ ኣይገደፈትን ከምዚኣ ማለት እዩ። ፍልልያ ንሰን እያ ማለት እዩ። እዚኣ ከዓ እቲኣ ፍልልያ እንታይ እያ? እዚኣ ሶሪ፣ እዚኣ እንታይ ንምግባር ኢና ንጥቀመላ? ስእሊ ክንሕዝ capture ክንገብር እንተደሊና ካብ ቪድዮ ማለት እዩ። ካብ ቪድዮ ስእሊ ከነውፅእ እንተደሊና ንጥቀመላ እያ ማለት እዩ። እዚኣ click ትገብር፣ ኣብዚ ሽም ትህባ፣ ኣብዚ ከዓ format ትመርፅ። እንታይ ኢኻ BMP ዲኻ ክተውፅኦ፣ DPX format ዲኻ ትገብሮ ወይ GIF format ዲኻ ትገብሮ ወይ JPEG ዲኻ ትገብሮ ትመርፅ። PNG ካብዚኦም format ትመርፅ። ኣነ ሕጂ JPG ክመርፅ እየ ማለት እዩ። ግን እዚኣ ጓል ቆሪፃ ከተውፅኣ እያ ማለት እዩ። እዚኣ ደራፊት ማለት እዩ። ሶሪ ሽም ኣይሓዝኩዋን። Okay፣ ሽዑ ኣብዚኣ ሽም ክህባ እየ። Okay፣ እዚኣ ሽም ክህባ እየ። Image ኢለ ክህባ እየ ማለት ሽም image one ክብላ እየ። ስለዚ እዚኣ እንታይ ትገብራ እያ? ኣበይ store ዝኸውን? ኣብዚ store ክኸውን እዩ ማለት እዩ። Store ዝኾነሉ path እዚ እዩ ማለት እዩ። ኣብዚኣ ኣብ users፣ user፣ documents፣ Adobe Premiere Pro ኣብኡ store ኮይና ክትፀንሐኒ እያ እቲኣ ስእሊ ማለት እዩ። ልክዕ እቲኣ ፕሮጀክት ናተይ ኣብኡ ዘላታ፣ እታ ፕሮጀክት ኣብኡ ስለ ዘላ ኣብኡ store ትኸውን እዚኣ ስእሊ ማለት እዩ። Okay ክብላ እየ ሕጂ። ወይ ከዓ browse ኢልኩም እውን ነዚ ክትቀይርዎ ትኽእሉ ኢኹም። ኣብዚ browse ኢልኩም ኣበይ store ከም ትገብርዎ ክትቀይርዎ ትኽእሉ፣ ነቲ default store ኮይኑ ዘሎ። ሕጂ ኣነ ኣብዚ ክገብረ፣ ኣብዚ ክገብረ፣ ኣብዚ፣ okay፣ ኣብዚኣ ክገብረ፣ ኣብዚ store፣ ኣብዚ 3D objects ዝብል store ከም ዝኸውን ክገብረ። ኣብዚ ሓድሽ folder ክሰርሕ እየ። Okay፣ ቲክ ዝብል folder ሰሪሐ ኣለኹ። ኣብኡ እያ ክትኣቱ ሕጂ እቲኣ ስእሊ capture ዝገበርክዋ። ካብ ቪድዮ ስእሊ ከተውፅእ እንተኮይንካ እዩ እዚ መስርሕ እዚ ንኸዶ ማለት እዩ። Select ኢለ ሕጂ እዚኣ path ተቐይራ ትሪእዎ ኣለኹም። ኣበይ ተቐይራ? ኣብ 3D objects ኣብ ቲክ ዝብል ኮይና ማለት ተቐይራ። ሽዑ እንታይ ምባል ጥራሕ እዩ? Okay፣ okay ምባል ጥራሕ እዩ ዝተርፈኒ ማለት እዩ። ሕጂ check ክገብራ እንተደልየ ኣብ file ከይድ፣ ኣብ files ከይደ ኣብ 3D ኣቱ፣ 3D objects፣ ሽዑ ኣብዚኣ ቲክ ዝብል እዚኣ እያ እቲኣ ስእሊ፣ እዚኣ ስእሊ እዚኣ እያ ማለት። እዚኣ መፅያትና ኣላ እቲያ ስእሊ። ከምዚ ኮይኑ ስእሊ ከነውፅእ ንኽእል ኢና ማለት እዩ። ካብ ቪድዮ ካፕቸር ክንገብር ንኽእል፣ ካብ ቪድዮ ስእሊ፣ ደረቕ ስእሊ ማለት እዩ። ደረቕ ስእሊ ከነውፅእ ንኽእል ማለት ከምዚ ጌርና። ስለዚ ናይ ሎሚ ትምህርቲ እዚኣ እያ፣ ነዚኣ እያ ሒዘ መፅየ ነይረ። Thank you for your time። የቐንየለይ። ኣብ ዝመፅእ ዘሎ ግዜ የራኽበና። ሰሰናዩ።